ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ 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 ሰብ ኢሎሞ። ኣንቲ ቆልዓ፣ ንዕ እንዶ ንዑ ግደፍዮ፣ ናብ ሮቤል ድዩ ዋላ ናብ ሓብትኺ ደዊልኪ ደሃይ ኣረጋግጺ። ዋ፣ ኣቲ ማማ ግደፍና በጃኺ። ዋ። ዋ፣ ክገድፈኪ? በሊ ደሓን። እቲ ሻቕሎት ናይ ወለዲ ተመርዒኺ ምስ ወለድኪ ክትፈልጥዮ ኢኺ። ዋ፣ ናይ ብሓቅኺ ዲኺ? ወይለከ ጓል ጎንጨ። ናይ ብሓቂ እወ። ብዛዕባ ጓና ዶ ይሓትት ኣለኹ እየ? ብዛዕባ እታ ዓይሕ ፍንጭሕ ኢለ ዝወለድክዋ ጓለይ እኮ እየ ዝሓትት ዘለኹ። እሞ ሰናይት እኮ ተማሃሪት መዋእለ ህጻናት ኣይኮነትን። She is smart። ወይለከይ! ኣንቲ ተባሪቑኪ ድዩ? እንግሊዝ ቃ መሊስክለይ? Oh my God! Yes፣ እዚ ደረቕ ልምምድ እዩ። እንትርፎ ገንዘብ ስደድልናሲ ናፊቕናኪ፣ ተሻቒልና፣ ካብ ስራሕሲ ንገዛ ኣቲኺ ዶ ትኾኒ ኢልኩም ደዊልኩምላ ትፈልጡ? ኣንቲ ናይ ብልብኺ ዲኺ ትዛረቢ ዘለኺ? እወ፣ ጽባሕ ንግሆ ኣሜሪካ ተኸይደ ኣነ እውን እኮ ከምኣ እያ። ብጀካ ሚስ ኮል ምግባር ካርዶ እቲኹም ደዊልኩም ትፈልጡ? ሃ? ኣንቲ እሉ ኩባይ ዶ ዛርበኪ ዘሎ? ዋይ፣ ሓሚምካ ተኸድካዮም ስመይቶም ዝጸንዑኻ ዝበሃል ደኣ ከምዚ ናትኪ እንድዩ። ማማ ሓቂ ትጽልኢ እያ። ኣቦ ዶምን ሰናይትን እውን እኮ ኣሕዋትና፣ ወለድና ንመን ክንህቦም ኢሎም እዮም እምበር፣ ዋ፣ ሳጓና እኮ እንዳ ሚስ ኮል እዩ ኮይኑ ዘሎ። እንዳ ሚስ ኮል እንታይ እዮም ዝብሉና? መኣስ ኢና ጓለይ ዝመስኮልና? ናይ ባዕሎም እንድዮም ዝድውሉልና። ወረ ዓዲ ሚስ ኮል ከየብሉና ከማን የፍርሒ። ኣነ ግን እዛ ጉዳይ እዚኣ ካብ ሕጂ ትሒዘ እያ ተተሓሳስበኒ በቃ። ዶ በሊ፣ ኣቦኺ መጺኡ ከይተማዓተኒ ከሎ፣ ተለይ ሓግዝኒ ንዕዛ ጓለይ። ናብ ሓብትኺ ድዩ ዋላ ናብ ሮቤል ሓውኺ ደዊልኪ፣ ምድሪ ዘቢጥኩም ደሃይ ሰናይት ሓፍትኹም ኣምጹለይ። ቀልጥፊ፣ ቀልጥፊ ቦኽኳ ኣለኒ። ሃረይ፣ ምስ ሮቤል ኮይና ደሃይ ክንሓትት እንዲና። ግን ማማ፣ ምስኣ ካብቲ ወጻኢ ሃገር ዝመጻ መሓዙት ኣለዋ እንዶ? ምስአን ቀንያ ከይትኸውን እየ ዝጥርጥር ኣነ። ኣንቲ ወይቲ ጓለይ፣ ሓፍትኺስ ቀደም ጥንቁቕቲ እያ ዝነበረት። ገለ ዶ ምስ ኣወዳት ዓበድበድ ትብል እያ? እዋ፣ እዋ። ሕጂ ማማ ብዓይኒ ጥርጣረ ክንሪኣ ኣለና። ድሓር ከኣ ሰናይት እኮ ክንዲ ሰብ ኣኺላ እያ። ኣብ ወጻኢ ከኣ ስለ ትቕመጥሲ፣ ንነብሳ ሓላፍነት ወሲዳ ክተዘናግዓ ግድነት እዩ። በሊ ተላይ፣ ተላይ ንዒ ቀልጥፊ ደሃያ ፍለጢ። ነቦኺ ጓልካ ኣብ ከምዚ ርኢናዮ ከይብልዎ እሞ፣ ንዒ ኺድ፣ ንዒ ኺድ ተላይ ዓድኺ ከይብላ። ንዒ፣ ንዒ እዛ ጓለይ በጃኺ ኢለኪ። እዋይ እዛ መዋረዲተይ። እዋይ እዛ ውርደተኛ። ኣቲ ተይ ደኣ ወሪድዋ። ኣቲ ንዒ ከይመጸት ዘይተርፍ ዝነበረት። ግደፍዮ ደሓነይ፣ ግደፍዮ ባዕለይ ክብሎ እየ ንዒ። ክውዳእ እባ እሞ እዚኣ። ኣቲ ደሓን፣ ዋይ ኣነ ጓለይ፣ ኣቲ ከይመጸት ዘይተርፍ ዝነበረት። ከይመጸት ዘይተርፍ ዝነበረት። ባዕለይ ክብሎ እየ ኺድ ጥራይ። እዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዛ ጋሻ ደኣ ኣይተመልሰትን ድያ? ኣይተመልሰትን? መን ጋሻ እያ እዚኣኸ? ዋ፣ ጋሻና፣ መን ዶ ጋሻ ኣለና እዩ ካልእ? ዋ፣ ኣንታ እንታይ ኢኻ ነዚ ዘረባ ከም ጽርግያ ከረን ኣስመራ ጥውይ ውይ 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 ተብሎ? ንሱስ ንዋናታቱ መስልሉ። ኣነ ከም ጽርግያ ቁርደት ባረንቱ ትኽ ዝበልኩ እየ ክፈልጥ። ንዓይስ እባ ኸኣ ትፈልጠኒ ኢኻ። ከም ሓወልቲ በለኮለው ትኽ ዝበልኩ እየ። ቀረውወ፣ ወረ ነቓጽ። ሕጂ ኣነሲ እንታይ እየ ዝገብሮ? ዓው እንተ ኢለ ጀሚርዎ ትብልኒ። ስቕ ከይብል ነገር ወላዲ ዝኸብደይ ሓቦጭቦጭ ቦጭ ቦጭ ይብለኒ እምበር ኣነ ካልእ ካልእ ዘሕስበኒ ዘሎ። እሞ ገልጺ ኮይንካ እንዶ ከምዝን ከምትን በል። ስምዒ እስከ፣ ሰናይትሲ ካብዛ ዝመጸትላ ዕለት ኣትሒዛ ኣብዛ ገዛ ኮፍ ኢላ ትፈልጥ? ክንደይ ግዜ ባጽዕ ተመላሊሳ፣ ክንደይ ግዜ ከረን ከይዳ፣ ክንደይ ግዜ ምስ መሓዙተይ ከማሲ ኢላ በታ ዘምሰየታ ሓዲራ። እሞ እንታ ደቦጨይ፣ እዚኣ ክንዲ ሰብ ዝኣኸለት ሰብ እንድያ። እ? ወግሐ ጸብሐ ዶ ተመርዓው ንብላ የለና። ወረ ናትካሲ ጸርፊ መርገም እናሓወስካ እዩ። ወይለይ! እሞ ናብ ዕዳጋ ሰብኣይ ድያ ትኸይድ ዋላ ናብ ዕዳጋ ብዕራይ? እንታ ኮይና ደኣ እሞ ከምኡ ዘይትብለና፣ ስቕ ኢላ ተሻቕለና ሲ ንዓይ ዝኸውን ከናዲ እየ ዘይትብል። ጥራይ ከምዘን ገሊአን እዞም ጸዓዱ ዶ ዋላ ኔግሮታት ኣይተምጸልና እምበር፣ ሓዋ ወዲ ሃገራ ተረኺባ ደኣ ንዓና እንታይ ግድሽና? ንሕና ንደሊ ውላዳ። በሊ ሰናይት ጓለይ፣ ቦቕባቕ፣ ለዋህ፣ ለጋስ፣ መስኪን፣ ምስኣ ኣጸግዕ ኣቢለ ኸኣ ዓሻ ስለ ዝኾነት፣ ኩሉ ገንዘባ ንብረታ ኣብ ቦርስኣ ተኾልኪላቶ እያ ናብ ከተማ ትኸይድ ንብለኪ ኣለና። እሞኸ? እሞኸ፣ ሃላይ ከም ጓላ። እስከ ሕጂ ሰናይት ጠፊኣ ንበል። እዚ ኩሉ ገንዘባን ወርቃን ንብረታን እዚ፣ መን በሊዕዎ? ኣበይ ጠፊኡ ክንብል ኢና? ወይ! ኣታ፣ ናቱ እምበር ናታ ዓጢጥካ እባ ኣይኮንካን ትሻቐልን ትዕገርግርን ዘለኻ። በል ደሓን፣ ንጓለይ ባዕለይ ክደልያን ክሓተላን እየ። ድሕሪ እዛ ሕጂ ግን እዛ ዘረባ ከይትደግማ። እሞ ንስኹም ሰብኣይ ደሊኺ ወይ ድማ ዝሓሰብክዮ ኣሎ ማለት እዩ። በሊ፣ ደሃይ ሰናይት ጓለይ ይርከብ እሞ ከርእየኪ ኣብዛ ርእስኺ ኮፍ ክብል እየ። ሕጂ ኸኣ ምስ ሰናይት ጓለይ ዲኺ ከተባእስኒ ሒኹ ትብሊ ዘለኺ? ጀሚርዎ! ጀሚርዎ! ካብሉኻ፣ ካልዳ ተይክብሉኻ ፈሊጥካ። ኣመለኛ ምዃንካ ፈልጥ እኒ ሰብ። ዋ! ኣንቲ ወርቂ? ብዛዕባ ህይወት ገዲፍካስ ብዛዕባ ወርቂ? ዋይ ዘረባ። ረቢቲ። ኢቲ። እንታይ ደኣ እመጽእ ኣለኹ ከይበልኪ ትመጽእ ደኣ? እዚ እኳ ቦታ ስራሕ እዩ። ዋይ፣ ኣንታ ካብዚ ሓሊፍካ እሞ ናበይ ኢኻ ክትከይድ? ሓዳርካ ተትፈልስ ንዓይ ካዋን መምጽኢ ምኾነኒ እንዳ ሓወይ ክኸይድ እየ ምበልኩ። ንስኻ ግን ክሳብ ሕጂ እንዳ ሓሙኻ ኢኻ ዘለኻ። ወይለይ፣ እሞ ክትጸርፍኒ ኢልኪ ኢኺ መጺኺ። ኖ፣ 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 ኖ። ኣነ ክዕቆብ እየ መጺአ ዘለኹ። ሓቂ ደኣ፣ ናብ ገለ ቦታ ኣብጽሓኒ ከይትብልኒ። ሕጂ ሰናይት ስለ ዝመጸት ኣዚና ጥንቁቓት ክንከውን ኣለና። ምኽንያቱ ንኣቦ ደሞ፣ ዋ፣ ገንዘብ ታክስኻስ ይጻወቱሉ እዮም ዘለዉ ከይትብሎም። ታክስኻ ገንዘብ ዘይኮነት ትእክብ ዘላ፣ ካብ ቦታ ናብ ቦታ ባዕላቶም እዮም ዝመላለሱላ ዘለዉ ከይትብሎም። ኣታ በጃኻ ኢለካ እዚኣስ ብኻ ከይመጸት ተሪፋ። ይሄ ጫማ፣ ክዳውንቲ፣ ሎሽን፣ ወዲ ሎሽን ኣይሃበትክን እያ። እውይ ንዓይኒ ሸዊተን ደኣ ከመይ ጌራ ድያ ኣቃዛዝያትና ዘላ? ተረዚቕና እኳ ኢና። ንስኻ ደኣ እሞ ስዕም እግሪ እንዲኻ። ሓዳርካ ስለ ዝፈለኻ ዝጻብኣካ የለን። ኣኽ፣ ኣነ ናተይ ስቓይ ዝርድኣለይ ሰብ ስኢነ ዘለኹ። ወይ ኣነስ ብኻ ማንካ ወይ ብያቲ ናይ ጻዕዱ ኮይነ ተፈጢረ። ፓስታ ክንበልዓልክም። ምሽ ዶ? ካባኻስ ኮቲምካ ማለት ድዩ? እንታይ እሞ ኾንካ ሕጅስ? ዊንታ ዲያስፖራ እንዳተባሃልኩ እኳ እየ ዝጽዋዕ። ኣቲ ስቕ እስኪ በሊ። ኣብ ኤርፖርት ተትኸዲ፣ ካብ ኣፍሪቃ ዝመጸት ፋራ ኢሎም ሙሉእ መዓልቲ ክሰኣሉ ምውዓሉ ምሳኺ። ደሓር ከኣ ንስኺ ንኣፍኪ ኢኺ ትዛረቢ ዘለኺ እምበር ካብ ኣስመራ ምውጻእ ዶ ትፈትዊ ኢኺ? እመንኒ እብለኪ ኣለኹ፣ ኣብኡ ተትኸዲ ነይርኪ ኣብ ሓንቲ መዓልትኺ ከምዚ ስልኪ ዝወሓጠት ምራኽ ምበልኪ ነይርኪ። ሰክት እስከ። ማራ ኸኣ ዶ ገጽ ሂበካ ሓቀይ? ውዒለ ሓዲረ ግን ናይ ግድን ክኸይድ። ናይ ቀደም ደርፊ ወሊዕኺ፣ እ? ኣብ ቲክቶክሲ ፈንጂ ተኺልኪ። ሕጂ ናብ ጉዳይኪ እሞ እተዊ። እንታይ ሰናይትን ባባን ተዳዓውዮም? እንታይ ኢኺ እታ ሰናይት? ምሽ ኣነ ኩሉ ገዲፈ እየ፣ ፍቕሪ እየ ዝደሊ ገለ ትብል ነይራ? እውይ፣ ኣታ እንታይ ደኣ ደዛርበኒ ደሎ? ወይ ኣነ ጓል ደቦጭ። ኣይ መርዓ፣ ኣይ ላስ ቬጋስ ኮይነ ባ ሳውንድትራክ ናይ ባባን ማማን ክሰምዕ ውዕልን ሓድርን ኣለኹ። እዚኣስ ባዕልኺ ኢኺ። ኣነ መርዓ ኣይደልን እየ፣ ላስ ቬጋስ እየ ክኸይድ እንዳበልኪ ፈዘዝ ትብሊ ነይርኪ። ዋጋ ፈዘዝ ከኣ ቀዘዝ፣ ድንዝዝ፣ ርምስ ምባል ትፈልጢ። ንስኻ ደይኮንካን ምስ ክስቶ ከይትኸዲ፣ ምስ ክስቶ ርእየኪ እናበልካ እግሪ እግረይ ትሕልወኒ ዝነበርካ። ሽዑ ደኣ እሞ ቆልዓ እንዲኺ ነይርኪ። እሞ ኸኣ ተማሃሪት ሓምሻይ ክፍሊ። ሕጂ ግን ክንዲ ሰብ ስለ ዝኣኸልኪ ነዛ ነብስኺ ባዕልኺ ወስንላ። ዋ፣ ኣታ ኣክሮባት እምበር ተገምጢልካኒ። ዘይከማኻስ እምበር ጽብቕቲ፣ ምጭውቲ፣ ምህርቲ፣ ወሓለ ሓፍተይ ኣላ እናበሉ እዮም ዘማጽኡለን። ወይለ፣ እዚኣ እንድያ ደኣ ኣክሮባት ትበሃል። ዋ፣ ኣነ ንዓርከይ ኣላ ኣለኹ ክንዴ። ኣነ ናብ ኣሜሪካ ምኻድ ሓሳብ እምበር ናይ መርዓ ኣርባዕተ ብኣርባዕተ ገዛ ሓሳብ የብለይን ኣይበልክን ዲኺ? እዋይ ስልበጣ! ክሳብ ሕጂ ደኣ ንሱ እንድዩ ነይሩ መትከለይ። ግን እንታይ እሞ፣ እ? ሓዳር ደምበላስ ኣይተረኽበ፣ ናብራ ላስ ቬጋስ። በቃ ሕጂ እታ ዘለኻያ ልኽስስ ምባል እያ። ደሓን ደሓን፣ እንቋዕ ጥራይ ከምኡ ዓይነት ሓሳብ ኣብ ኣእምሮኺ ሃለዎ እሞ፣ ኩሉ ናይ ፈጣሪ እዩ። ሕጂ እንታይ ስለ ዝተፈጥረ እዩ ናባይ መጺኺ ዘለኺ? ዋ፣ ኣታ እንዶ ኢልካ ናብ ካልእ ሃለውለው እንዶ እቲኻኒ። ኣታ ሮቤል፣ ሰናይት ካብ ትጠፍእ ካብዚ ገዛ ሳልስቲ ገይራ ኣላ። እ? ዋ፣ ኦሮማይ ሓደ ወድስ ጠሊጋ ኣላ ማለት እዩ። ኣነ እውን ከምኣ እየ ጠርጢረ ዘለኹ። ነዘን ኣብ ስደት ዘሕለፈተን ግዜ ከተማልስ ኢላ ባጽዕ ወይ ከረን ከይዳ ኣላ። ግደፍያ በጃኺ፣ ኣብ ዓዳ ምስ ወዲ ዓዳ ድላያ ትኹን። ዓለማ ትረአ በጃኺ። ንስድራይ ክትብል እኳ ንድሕሪት እያ ተጎቲታ። እዎ፣ እንድዒ ባባ ምስ ወዲ ትዕንድር ኣላ እንተሰሚዑ ግን ነዛ ገዛ ኣብ ክልተ ክጨዳ እዩ። እዋይ፣ እቲ ወድስ ብጣዕሚ ዕድለኛ ማለት እኳ እዩ። ተረዚቑ። ዋ፣ ኣንታ ጥዑይ ዲኻ ንስኻ? ዋ፣ ገንዘብ ሓፍትኻ እንዳተጻወተሉስ ተረዚቑ ከኣ ትብል? እቲ ደም ርሂጻ ተምጽኦ ገንዘብ ኣየሕመካን ድዩ? ኣቲ ስቕ እስኪ በሊ። ዋ፣ ሰናይት ከም ቀደማስ ናባና ኢላ ኣይመጸትን ማለት እኮ። ክትቃዛዘ፣ ክትካየፍ፣ ዓለም ዓለም ክትብል እኮ እያ። እዋይ፣ እዋይ ስጋ ኩሉ። ሰናይት ሓፍተይ ከኣ ገርህ እኮ እያ። ኣህ፣ እሞ በቃ ገንዘባን ነብሳንሲ ፋሊራ ከተብልያ ማለት እዩ። ኣታ ቦን ወድን ገንዘብ ጥራይ ድዩ ዘረባኹም? ሕጂ ሓጻር፣ ንሰናይት ትዳልየኒ ዲኺ ትዳልየኒ? ዋ፣ ስራሕኸ? ዋ፣ ደሓር ከኣ ብዙሓት ኣጋይሽ እዮም ክመጹ ዘለዉ። ሰናይት ከኣ ኣብ ገሊኣ ተዓሺጋ ትህሉ። እምበር፣ ዋ፣ ጋሻ ዶ ካብ ገዛ ምወጸ እዩ? ኣብ ገዝኡ ኮፍ እኳ እዩ ዝብል። ሕጂ ንስኻስ ሓዊ ዲኻ ክትበሃል? ወዲ ለወጥ፣ ኣነ ግዲ ናባኻ ምምጸይ። ሲዱ። እሞ በይለ እየ ክደልያ። ዋላ ረኺበያሲ፣ እንታይ እትወካ ተበለትኒ ኸ? እዋይ ስድራ፣ ደቦጭ ረኺብኩሞ ዘለኹም ሽግር። ሄሎ፣ ኣቦ ዶም ዲኻ? ሄሎ ባባ፣ ከመይ ቀኒኹም? ደሓን ዶ? እንታይ ግን ድሕን ኢልካና ኢኻ? ዋት? ኢሂ ባባ፣ እንታይ ጸገም ኣሎ ድዩ? እታ ሓብትኻስ ኣብ ማእከል ዓዳ ጠፊኣ። እንታይ ማለት እዩ ኸ ኣብ ማእከል ዓዳ? ኣይተረድኣንን። ኣንታ እስኻ ኣበይ ክርድኣካ፣ እምኒ ቆብ ዘይተብለኒ፣ ኣብ ምዕቡል ዓዲ ደይኮንካን ዘለኻ? ኣታ ባባ፣ ጭርቃን ገና ኣይበለየልካን። ንገረኒ እንዶ፣ ኣነ ዳ ሸባብ እንድየ ዘለኹ፣ እንታይ ኮይኑ እዩ ዘይርድኣኒ? እሞ ቆብ ለቀብ ቀርቀብ ከኣ መበልካኒ። እታ ሓብትኻስ ከምዘን ሓደ ሓደ ስድረአን ክሪኣ መጺአን ክንስተን ስድረአን ከየስተማቐራ ርኢኻ ፈቐደኡ ክኾለን ክዓብዳን ክብላን ስድረአን ከይረኣያ ዝምለሳ። ባባ፣ ከምኡ ዝገብራ ኣለዋ ድየን? እዚ ባጽዕ፣ ከረን፣ ደቀምሓረ ክሪኣ ዝዛወርኦ ዲኻ? ኣታ ስቕ በል በል፣ ነዚ እየ ይብለካ፣ እስኻ ኣይተረዳእካንን። ነዚ እየ እምኒ ዝበልኩኻ፣ እስኻ ኣበይ ክርድኣካ? ኣሃ፣ ተረዲኤካ። በል ሰናይት ሓብተይ ከምኡ ዓይነት ሰብ ኣይኮነትን። ሳልስቲ ደይኮነትን ካብ ገዛ ጠፊኣ ዘላ። እንታይ ዝልወጥን ንብረትን ዝሽየጥን ኣለና ደኣ እሞ ፈቐዶ ዓድን ከተማን ኮለል ክትብለና ደሊኻ? ኣታ ቆልዓ ትሰምዕ ኣለኻ፣ ገንዘባን ንብረታን ተጥፍኦ ትዘርወላ እብለካ ኣለኹ። ንሄለን ሓብተይ ከ ነጊርኩማ ዶ? ንሳስ መዓስ ጥዕይቲ ኮይና? እዋይ፣ ስራሕ ኣለኒ ኢላ እንድያ ግዲ ገይሻ ዘላ። በል ደሓን ኣይትሻቐል። ሰናይት ሓብተይ ክድውለላ እየ። ቻው ባባ፣ ሕጂ ኣብ ስራሕ እየ ዘለኹ። ኣቦ ዶም፣ ኣቦ ዶም። ሄሎ። ዋይ። ኣንታ እንታይ ኮንካ ደኣ እስኻ ከ ገለ ዘይበልካ ደኣ ስቕ ኢልካ ደኣ ቁሩብ እኳ ኣለይ መለይ ኣይትብለንን። እሞ ሕጂ ደኣ እንታይ እየ ዝገብሮ? ወረ እንታይ እየ ዝገብሮ? ዋይ፣ ነዚኣ ኢሉ ደዊሉ። እሂቲ፣ ደሃይ ዶ ረኺብኪ? እዋ፣ እንታይ ክረክብ ደኣ? ናብ ኩለን መሓዙታ ዋላ ገዘአን ከይደ ስኢነያ። ንሮቤል ከኣ ንድለያ ተበልኩ፣ ኣይኮነን ከምዚ ንሕና ተጨኒቕናዮ ዘለና ክጭነቕ፣ ዋላ ሓንቲ እዩ ዘይተገደሰ። ኢሂ፣ እንታይ ከፊእዎ? ሓፍቱ ማዕሪኡ ደይኮንናን ጠፊኣ ንብል ዘለና። ኣቲ ከመይ ዝበልኹም ቆልዑ ኢኹም ንስኻትኩም? ዋእ፣ ኣቲ ማማ ኣነ ደኣ ምሽ ኮለል ክብል ውዒለ? ዋእ፣ እንታይ ገይረ ክዳ ምስኡ ትጽንብርኒ? ኣይፈልጥን እየ፣ ዋላ ካብ በዓቲ ሰይጣን ኬድኪ ተምጽእያ። በቃ። ዋእ፣ ወሪዱ እንዶ ዊንታ በዓቲ ሰይጣን ዳበይ ይፈልጦ? ካብ ከተማ ከማን ወጺኡ ዘይፈልጥ? ትፈልጥዮ፣ ክትፈልጥዮ፣ ክትዕንድርሉ እንዲኺ ትሓድሪ ዘለኺ። እወ። ኣንቲ ማማ ዘረባ ጠፍኣኪ ኣሎ። ኣይጠፍኣንን፣ ኣርጊጨ እየ ዝዛረብ ዘለኹ። ሰናይት ሓፍትኺ ምስ መጸት፣ ንስኽን ሮቤል ሓውኽን ንዕናይ ከነዘናግዓኪ ኢልኩም ኬድኩም ዶ ወጋሕታ ገዛኹም ኣይኣተኹምን? ትስሕቂ ኣለኺ? ዋ። እውይ ማሚ ሽኮር። ዋ። ነቲ ናይት ክለብ ዲኺ በዓቲ ሰይጣን ትብልዮ ዘለኺ? ማሚ ንሱ ደኣ ኣብ ስራሕ ውዒልካሲ ሓንጎልካ ትፈታትሓሉ፣ ኩሉ ነብስኻ ሪላክስ ዝኾነሉ ቦታ እንድዩ። ኣይኮነን ንሰናይሲ ንዓኺ ከማን ክንወስደኪ ንብል ዘለና። ኦ፣ ንዓይሲ ናብ ቤተ ክርስቲያን እዩ ደኣ ውሰድኒ። እሞ ሓፍትኺሲ ጥዑም ጥዒምዋ እያ ትመላለሶ ትህሉ። ሮቤል እውን ከምኡ ኢልኒ። ግደፋኣ ትዘናጋዕ። ኣብ ስደት ንዓናን ንነብሳን ክትብል ከርተት እያ ትብል ኢልኒ። ኤኮ፣ ሕጂ ፈሊጠያ ኣለኹ እቲ ሓቂ። ሕጂ ፈሊጠያ ኣለኹ። ዋይ እዛ ዕብዲ። እዋይ እዛ መዋረዲተይ። ኣቲ ወረ ቤተሰብ ኣብኡ ከይረኽብዋ። ኣብኡ ከይረኽብዋ እሞ ጓልኩም ዓቢዳ። ገንዘባ ዓዲ ሃገር ዝጻወትሉ ለው ከይብሉና። እወይ ውርደት፣ ዋይ ውርደት፣ ዋይ ውርደት። በዓል ንሕና ኢና ሽምና ምሩር እምበር ክንደይ ጉድ እዩ ዘሎ። ሰናይት ከኣ ኣብቲ ዘላቶ ሃገር ኮይና ለባም ለባም ክትጻወትሲ። ዊንታ ሓፍተይ፣ ንስድራ ስምዕዮም። በጃ ኢለ ክተኸኽ ኣይተብልዮም። ኤሽ ዌሽ ትብል ድነበረት፣ ሕጂ ግን ትቕልዓላ ግዜ መጺኣ ኣላ። እውይ፣ ኣይ ጓለይ፣ ኣይትውዕሎን፣ ኣይትውዕሎን እባ ትኸውን፣ ኣይትውዕሎን፣ ኣይትውዕሎን፣ በጃኺ ኢለ ክትጥፈልሊ ኣይትውዕሎን እያ። ኣይትውዕሎን። እሞ ሰናይሲ ዘይተወደአ ኬፋት ግዲ ሃልይዋ ሞባይል ኣጥፊኣ ዓጽያታ። ፍኒታ ብል ባባ፣ ፍኒታ። እዋይ ጉድ፣ እዋይ ጉድ፣ ዘይነበረካ ዶ ጓለይ ተምጽእ ኢኻ፣ እውይ ኣነ። እዋይ ጉድ፣ እዋይ ጉድ፣ ኣቲ ዘይነበረካ ዶ ተምጽእ ኢኻ ጓለይ። እውይ፣ ኣይትውዕሎን እባ ትኸውን፣ ኣይትውዕሎን። ኣቲ መን ደኣለይ? ኣቲ ሕጂ ኸ እንታይ ኢለ ደኣለይ ተመኽኒ? እንታይ ደኣለይ ተመኽኒ? ወይ ኣነ፣ ወይ ኣነ። ሃሎ ደቦጨይ። እዛ ቆልዓ ደሃይ ኣይገበረትን። ዘይገበረት ኣንታ ደቦጨይ። ከመይ እግራ ትቆረጽ። ብኻ ካብታ ቦታኣ ከይመጸት ተሪፋ። እሞ ነታ ሄለን ከይደወልክላ? ንፋኑስ ገዛ ዲኻ? እዚ ስበሊ ጸልማት ገዛ በሊ ኣባ ደኣ እዚኣስ። ሪእኺ ኣለኺ እዛ ምናምን ጉዳይ ናይ ዓዲ ሃገር ተዝኸውን ቀደም ኣጻርያ ናይ ሰናይት ደሃይ ምረኸበት ነይራ፣ ግን ኣይወለድኩን። ኦይ፣ ንኣፍካ ኢኻ እምበር ፋኑስ ገዛ እንዲኻ ትብላ። ዋይ፣ ድሕሪ ሕጅስ ይብለኪ ኣለኹ፣ ፋኑስ ገዛ ኣይብላን ይብለኪ ኣለኹ፣ ኣፈይ ትሎገም። ኣቲ እዚኣ ትኋን ገዛ ክብላ እየ። እሞ ምጽንደ ደኣ እሞ ፍታ እንዳ ቡሉስያ ሪእኺ ኣለኺ፣ ጸገም ረኺብና ክንብሎ። ኣነነ፣ ናብታ ገዛ እዚኣ ገጸይሲ ከይድን እየ። ከተፍርሓኒ ጉዳም እያ እታ ገዛ እቲኣ። ዋይ፣ ባዕልኻ እንዳተኣለዮም ኣንታ ደቦጨይ። ዋ፣ ኣነ ደኣ ከመይ ቢለ ክኸይድ? ዋ፣ ስመስከ፣ ኣቦ ሄለን ኢሎም ከመይ ቢሎም ክቕበሉኒ? ደሃይ ሰናይት እምበር፣ ደሃይ ሄለን ዲኻ ክትሓቶ? ኦይ፣ ፈሪሕካ ደኣ። ኣንታ ደቦጨይ፣ ኣይ ሰብኣይ እንዲኻ። እሞ እዛ ቆልዓ ደኣ? ኣቲ፣ እቲ በትኪ ሰበይቱ ተሕምቆ ሮቤልከ ኣመት ሓብቱን ኣመትናን ክገብር ኣይክእልን እዩ? ኦይ፣ ንሱ ደኣ ኣብ ሃገራ እያ ዘላ፣ ኣይትሻቐሉላ። ምስኣ ዝመጻ ጀምዓ ስለ ዘለዋኣ፣ ምስአን ትጨራርም እያ ትህሉ። ናትኩም ጥራይ ግበሩ። ኣብኡ ከላ ኸኣ ንዓ ዝኸውን ተረኸበት እንዲ ኢልና። ኣሕ! ጃሚዓ ውዑይ ቡን ባዶ ኣፍሰሶ እዚሲ። ምዃኑ ሓቁ ርኢኺ ኣለኺ፣ ክዳውንቱ ጓሉን ሰበይቱን እንድዩ ኣምጺኣትሉ ግዲ። ሕጂ ደኣ ኣመትና ከመይ ገይሩ ክገብር? እቲ እዚ ዋላ ባዕሉ ቾብ እብለላ ወይ ድማ ዋላ ሰብኣይ የማጽኣላ ህሉ። ምሽቲ ወምሽቲ፣ ኣይ ገንዘብ እንዲ ሃይማኖቱ። ደሓን፣ ደሓን፣ ገዛ እሞ ምጻእ፣ ገዛ ምጻእ፣ ቀስ ኢልና ክንመያየጥ፣ ገዛ ምጻእ። እንታይ ገዛ ክመጽእ? ካብታ ገዛ ከይትጸንሓ ንኹልኽን ወጺኽን ደሃያ ትፈልጣ። ውጻ ናብ ከተማ ብለክን ኣሎ። ውጻ ደሃያ ፍለጣ። እዋይ፣ ኣንታ ደቦጭ ገዛ እንደ ምጻእ። ኣንቲ ሰብ ኣጥፊእናሲ ኣብ ገዛ ኮፍ ክንብል? ውጻ ብለክን ኣለኹ ናብታ ከተማ። ኩላ ደሃያ ትፈልጣ። በቃ። ዋ፣ ኣይ ዝኾነ ሰብኣይ እንትዚ። ዋ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብስራት ካብ ሉልያ ቡክ ስቶር። ድሌትኩም ንምርካብ ኣኽቲሙ እዩ ዘይምዕጋብ። ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቡክ ስቶር። ሉልያ ቡክ ስቶር፣ ትሕዝትኡ ብርኩት፣ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና፣ ዛንታታት ንህጻናት፣ ትግርኛ መዝገበ ቃላት፣ መምሃርን መወከስን መጻሕፍቲ፣ ዝጎድሎ የለን ናይ ኩሉ ሓቋፊ ሉልያ ቡክ ስቶር። ኣብ መላእ ዓለም ዘብጽሕ ብዘይ ጸገም። ሓንትስ ሕተቱ በዚ ተሌፎን ወይ ብመርበብ ሓበሬታ www.luliabook.com ወይ www.wagahtabook.com ርኸቡና። ሸውሃት ንባብ ከፋቲ ሉልያ መሸጢ መጻሕፍቲ ሉልያ ቡክ ስቶር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኤታ፣ ረኺብካዮ ዶ? ኣቲ ዘየጨንቕ እንዶ የጨንቅ እዩ። ዋታ ጥዒ ዲኻ ንስኻ? ብዛዕባ እዚ ዘይተጨነቕኩ ብመን ክጭነቕ ደሊኻ? ሓቅኻ ንስኻ። እምበር ስድራናስ ብጣዕሚ እዮም ተሻቒሎም ዘለዉ፣ ሕራይ። ኣቲ ብዛዕባና ሕሰቡ፣ ብዛዕባ ክንዲ ሰብ ዝኣኸለት ሰናይት ኣይትሕሰቡ። ሰናይት እኮ ብዛዕባኣ ሓሲባ ብዛዕባና ትሓስብ ሰብ እኮ እያ። ሓቅኻ። ንስኻ ደኣ ባልጃ ምሉእ ዝውሰድ ንብረት ወሲድካ እንዲኻ። እምበር ደይወሰድካ ነርካ ተትኸውን ካብዛ ገዛ ተንከስ ኢልካ ኣይምወጻኻ። ሰኑየ፣ ሰኑ መዓረይ ክትብል፣ ሕግብግብ ክትብል ማስትሺ ምኾንካ ነይሩ። ጉርሒ፣ እዚ ከም ዝመጽእ እኮ ጽቡቅ ገይረ እፈልጥ ነይረ። እንታይ ክትፈልጥ? ሰናይት ተኾይና ደ? ዋ፣ ኣበይ ደላ? ብዛዕባ ሰናይት ትፈልጦ ኣለካ ድዩ? ወይ ከይፈለጥና ንሕና ቦታኣ ተመሊሳ ድያ? ኣንታ እንታይ ጸገም ይጋጢምዋ ንገረኒ። ኣነ ከምኡ ይወጻንን፣ ኣነ ከምኡ ኣይበልኩን እብለኪ ኣለኹ። እምበኣር ዝተሓብአኒ ኣሎ እዩ። በል ተሓቁ ውጻእያ። ምጥፋኣ ስለ ዘየሕመመካ ሓፍትኻ ይብለካን እንድየ፣ ግን ጓል እያ በላ። ከላይ ንገረኒ። ቀልጥፍ ንገረኒ። እወ፣ ወይ ድማ ክንከሰካ ኢና፣ ፌሮ ምስ ኣተወካ ግን ባፍንጫ ክትላፋለፍ ኢኻ። ደሃይ ሓፍትና ንገረና ሕጂ። ኩላ ክትብላ ዝጸናሕካ ሰሚዐካ እየ። ተሓቁ ውጻእያ። ኣቦኻ ከይመጸ ንገረኒ ቀልጥፍ። እወ፣ ወይ ሰራቒ ኩን ወይ ሰራቒ ምጽእ። ኣነ እንታይ ሰሪቐ? ርኢኻ ኣይረኣኹን፣ ሰሚዕካ ኣይሰማዕኩን ምባል እኮ ብሕጊ የሕትት እዩ። ዓኽ፣ ኣብቲ ዝደልዮ ከየብጽሐትኒ ሰናይት ጠፊኣልካ ኣሎ ዘረባ። ኣብዚ ገዛ ዘላ ኩላ እኮ ዘዘሕመማ ከም ትዝክር እፈልጥ እየ። ሰናይት ጓለይ ምጥፋኣ ግን ንዓይ ዘጨንቐኒ ዘሎ፣ ንዓይ ዘሕመኒ ዘሎ። ኣኽ፣ ኣታ ኣቤል ሓወይ ደኣ ኣንበሳ እንድዩ። ነዛ ጉዳይ ቀደም ኣብ መዕለቢ ኣብጺሕዋ ምሃለወ። ምሽ፣ ምሽ። ሕጂ ዘረባ ኣምጺኺ። ጉዳይ ስርቂ ንኣቤል ስለ ዝምልከት ምስኡ ተዘራረቡ። ሕጂ ሃለውለው ገዲፍካ ሰናይት ኣቤላ ቀልጥፍ ኣቦኻ ከይመጸ ንገረኒ እብለካ ኣለኹ። ኣቱም ሕማቓት፣ ኣቱም ሕማቓት ስድራ ደቦጭ፣ ኣቱም፣ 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 ኣቱም። ዋ፣ ኣታ ባባ እንታይ ኢኻ ኣቱም፣ ኣቱም ትብል? ዋ፣ ጸርፊ ዲኻ ስኢንካ ዋላ ዘረባ ኣይተወዲእካ? ኣቲ ግደፍዮ እንዶ ማሰ ክብል ደልዩ ይኸውን። ማሰ ኸኣ ተራእዩኒ። እወ፣ ማለትሲ እታ ኣዘራርባኻስ ናብ ማሰ ትቐርብ። ከምዚ ኢልካ እንዶ ማሰ በል። ኣቱም ስድራ ዳ ደቦጭ፣ ኣብ እምባ ዘይንቕነቕ፣ እንዳባ መጭነቕ። ሕጂ እንደሞ ፈሪሳትና መንደቕ፣ ናይ ሰናይት ጉዳይ ዘይንደቕ፣ ከብድና ሓቒፍና ክንጭነቕ፣ ኣዋርቕ ዘይጠፍእ ብወለቕ ዘለቕ፣ እሞ ሕጂ ደሓይሽ ርእሲ ምንቕናቕ ከም ጠባቕ። ወይ ኣነ። ወይ፣ ኣታ ብዛዕባ ህይወታ ገዲፍካስ ብዛዕባ ኣዋርቕ? ኣታ ባባ ብዛዕባ ሰናይት ደይኮና ንዛረብ ዘለና? ወየ ገዲፍካስ ማሰ ትብለልና? ኣህ፣ ኣታ ሓቅኻ ኢኻ፣ እዚኣ እኮ ወየ እኮ እያ ተድልያ እዚኣ፣ ወየ እያ ተድልያ። ወየ፣ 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 ወየ። ኣታ ናተይስ ምኾነ ምኾነ፣ ኣታ ናትናስ ዝኾነ ምኾነ። ናይ ዋርቕ ይገሪምኒ ኣነ፣ ናይ ዋርቕ ይገሪምኒ ኣነ። ምለሶ፣ ምለሶ፣ ባባ፣ ምለሶ። ዋ፣ እዚኣ ደኣ ደርፊ እንድያ መሲላ። ደርፊ መሲላ። ደርፊ ድያ? ኣይተሓዋዊስና እንዲ መልቀስን ደርፍን ተሓዋዊስና እንዲ እንታይ ኣነ ረኺበ ዘለኹ ጸገም። ዋቲ ማማ ተራእይዎም ድዩ እዚኦም? ኣቲ ግደፍዮም እንዶ፣ እቲ ንእሽተይ ተኾነ ዝፈልጦ ከለዎ ሓቢኡልና ኣሎ። እቲ ዓቢ ኸኣ ኣይግዳዱ፣ ጅቡኡ ዘመዱ፣ ጓሉ ጠፊኣስ ይሓስብ ብኸብዱ። ኣቐዲሙ ወሲዱ ከሎ ሰልዱ ከኣ መልእላ ማማየ። ኣትን ኣነ ብዛዕባ ሰናይት ጓለይ ተጨኒቐ ከብደይ እንዳተገላበጠስ ንስኻትክን ከኣ ትቀናጠዋለይ ኣለኽን። ንስኻትክን ከ ደሃያ ኣይገበርክንን። ንስኹም ሰብኡት ከለኹምስ ኣንስቲ ላዕልን ታሕትን ክንብል? ማዕርነት ደይኮንክን ትብላ። ሃለው ትብላ እዎ ትደልያ። ንስኻስ ተፈሊጥካ ኢኻ፣ ተፈሊጥካ ኢኻ። እታ ትደልያ ባልጃ ወሲድካ እንዲኻ፣ ብዛዕባ ሰናይት ምሕታት ኣየድልየካን እዩ። ንሕና ግን ወለዲ እንዲና፣ ብዛዕባ ውላድና ኢና ንሓስብ። ዋይ መብራህተይ ቅጭን፣ ኣቲ ለባም፣ ኣቲ ልቦና ምስዚኣ ዘሎ ሪኢኹሞ። እሞ እንታይ ክንገብር ኢና? ወለዲ እንዲና እንታይ ደኣ ክንገብር? ኣታ በትኪ፣ ኣቲ ወደል፣ ብዛዕባ ሓፍትኹም ኣይትጭነቑን ኢኹም፣ ንስኻትኩም ኣይትደልይዋን ኢኹም። እዋይ ጉብዝና፣ እዋይ ኣዋርቕ፣ እዋይ ኣሽሓት፣ እዋይ ንብረት፣ እዋይ ብላሽ ጠፊኡ። ኣታ እዚኣ ከላለ ደኣ ኣታ ሰናይት ምጠፍአት። ዋ! ኢላ ወዲ ኣባሓጎይ ፍርዙን ተሰልቢጥካኒ ንዓይ። ኣይ፣ እስልበጠኪ ወይ፣ እግልበጠኪ፣ ኣክሮባት ከምዚ ገይረ እግልበጠኪ ወይ። ኣቲ ሰናይት ጓለይ እኮ እያ ጠፊኣ ዘላ። ጥራይ ሕጂ ኩላኻትኩም ኣብዛ ገዛ ኮፍ ከይትብሉ፣ ኩላህና ንድለያ፣ ኣብዛ ከተማ ንድለያ እብለኩም ኣለኹ። ንድለያ፣ ንድለያ፣ ንድለያ። እንታይ ደኣ ዝድውል ዘሎ? ዓሚል ክቕምቀም ዝደለየ ከይከውን፣ ወይ ከዓ ሰናይት ሓፍተይ ብኻልእ ቴሌፎን ትድውለልካ ከይትህሉ ተቐበላ። ተቐበላ ባባ። ተቐበላ ባባ። ተቐበላ። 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 ሃሎ፣ ሃሎ፣ መን ክብል? ሄሎ፣ ዶበጭ ዶ ትኸውን? እውይ፣ እውይ፣ ብዛዕባ ሰናይት ጓለይ። እንታይ ኢልካ? ዶበጭ ዲኻ ኢልኒ? እንታይ ደኣ ክብለካ? ዶበጭ እንዲ ስምካ። ባባ፣ ባባ፣ መን ደኣ እሞ ክብለካ? መን ዲኻ? ወይለይ፣ ዶበጭ በአ። ሃሎ፣ ሃሎ። ክረኽበካ ስራሕኻ መፅየ ፀኒሐስ ገዛ ከይዱ ኣሎ ኢሎምኒ። ብዛዕባ ሰናይት ጓልካ ክንዘራረብ ደልየ ነይረ። ብዛዕባ ሰናይት ጓለይ? እንታይ ደሊኻ? መን ኢኻ ንስኻ? መን? እወ፣ ገዛኻ ስለ ደይፈልጦ ክትመፀኒ ዶ ትኽእል? በቃ፣ በቃ፣ ሕራይ፣ ሕራይ፣ ሕራይ። ኣብታ ከባቢ ስራሕና፣ ኣብ ኒው ፎርክ፣ ኣብታ ጎኒ፣ ኣብኣ ፅናሕ። መፃኹ፣ መፃኹ። መፃና በቃ። በቃ፣ ኣብኣ ኣለኹ፣ ኣብኣ ኣለኹ፣ በል ሕራይ። ሕራይ፣ ኣብኣ ኣለኹ። ሕራይ፣ ቻው። እውይ፣ ተታሒዛ ኣላ እሞ ገንዘብ ክፈሉ ጥራይ ከይብሉና። ሱዳን ዲኺ ዳበይ ክትተሓዝ? ዋ፣ ኣብ ዓድና ኸ ከምኡ ኣሎ ድዩ? እዚ ናይ ካልእ ሃገር ሰበር ዜና እዩ። እዋይ፣ ኣቲ እቲ ድምፁ ደኣ ክንደይ የፍርሓካ እዩ። ወይ ኣነ ርኢኸ እሞ ኣሕሪቐዮ ደኣ ክኸውን፣ ብኻቃ ባጢረሉ ዝወደይ ዝሓላለይ እንዳበልኩ። ተበቡ ተኾንካ ኢኻ ከምዚ ኢልካ ርእየካ ኣይፈልጥን እየ፣ እንተኾንካ ፈሪሕካ። እንታይ ኢልካ? እዋ፣ ምጻኒ ብዛዕባ ሰናይት ክንዘራረብ ይብለኒ ኣሎ። በቃ ንኺድ፣ ዳይ ንፍለጥ በቃ ንኺድ። ንዑናይ። ዋ፣ ናበይ ክትኮኑ ዳ፣ ናበይ ዳ ሸበደበደ፣ ኩላና ጉም ክንብል ብስድራና። ንስኻትክን ኣብዚ ጽናሕ፣ ንሕና ክንከይድ ኢና። እሞ እንታ ርቦጭ፣ ኣብዛ ገዛ ስኸብድና ሓቂፍና እንታይ ኢና እሞ ክንገብር? እሞ ንጎይትኦም ሓወይ ደኣ እሞ ክጽውዖ። ጎይትኦም፣ ጎይትኦም ደኣ ዋላ ምስኣቶም ይመሻጠር ህሉ። በለይ፣ ቅድመይን ቅድሚ ሰናይት ጓለይ ከሕልፈኩም የብለኩም ኣለኹ። ጎይትኦም ገለ ከይተስምዐኒ እብለኩም ኣለኹ። ንኺድ ኣታ፣ ውፉይ፣ ንወፈ ንዓኒ። ውይ፣ እንታይ ኢና ንገብሮ? ባባ፣ እዚ እዩ ዝኸውን። ንሱ ዶ ኸውን? እዋ፣ ብዘይክኡ መን ኣሎ? ንዓና ይበል። ሰላም ዝሓወይ፣ ንስኻ ዶ ትኸውን ደዊልካልና ነይርካ? እዋነ ደዊለ ጸኒሐ። ገዛኹም ስለ ዘይፈለጥኩ እምበር ገዛ ክመጽእ እዩ ዝግብኣኒ ነይሩ። ዋይ፣ ደሓን እንታይ ጸገም ኣለዎ? ገዛ ሕጂ ኸኣ ትመጽእ። ኣይተቐበልቲ ጋሻ እንዲና። ሓቂ ብሓቂ ብሩኻት ገዛ ኢኹም። እዚ ኸ ወድኻ ድዩ? ወደይ፣ ወደይ ከምዚታት ከጓንፈኒ ከሎ ከም ሓለዋ፣ ከም ጋርድ ሒዘ ይኸይድ። ኣታ ባባ ኣይተሳቐና እንዶ። ናብ ጉዳይና ንእቶ። እወ፣ እወ፣ እወ። ንህንደ ጽቡቕኩም ኣብ ገጽኩም ሪኦ። ከምዚ ኢልካ ምስ ደቅኻ ክትስሕቕን ክትጻወትን ኣበይ ይርከብ መስለካ? ብኣካል ዝረኸብኩኻ ዕድለኛ እየ። ጉዳይካ ንእቶ። ባባ፣ ደወለከላ፣ ደወለከላ። ወይ፣ እስኪ። ወይለይ፣ ዊንታ እንድያ ደኣ። ሄሎ፣ ዊንታ ጓለይ። ሄሎ፣ ሄሎ ባባ፣ ሰናይት መጽያ ኣላ። ሰናይት መጽያ? እሞ እንታይ ደኣ በለት? ጥዕናኣ ከ ደሓን ድያ? እቲ ቦርስኣ ከ ኣብ ኢዳ ኣሎ ድዩ? እንድዒ ኣይፈለጥኩን ኣይፈተሽኩዎን። ኣነን ማማን ግን ንፍሕ ኢልና ኣላ ኢና ዘለና። በቃ ከምኣ ኢልክን ተቐብቀባ ተነፋሓ ተሰጉደማላ ከይትዛረባ እብለክን ኣለኹ። ሰሚዕክን ኣለኺ? እወ ሰሚዐካ ኣለኹ። ክንፋሕ ኢና ከኹርዓካ እየ። ሕጂ ግን ተሓቢአ ደውለልካ ስለ ዘለኹ ቀልጢፍካ ምጻእ። በቃ ሕራይ ሕራይ መጻና መጻና መጻና። ሕጂ ክንከዳ እዩ። እሞ ርኢኻ ኣብ ገዛ ንእሽተይ ጉዳይ ረኺብና ኣለና እሞ፣ እወ። ደሓር በታ ዝደወልካልና ቁጽሪ ብኣ ክንድውለልካ ኢና ናይ ምሸት። እወ፣ ኣብዚ ቀረባ ገሻ ዝነበረት ሓፍትና መጽያ ኣላ ትብለና ኣላ እሞ፣ ደሓን ክንድውለልካ ኢና ባዕልና። ንኺድ ባባ ንዓና። ደበጭ ሓወይ፣ ሰናይት መጽያ ዶ ክትብላ ይጸናሕካ? ትፈልጣ ዲኻ? ኣበይ ትፈልጣ? ኣንታ ንስኻትኩም ዲኹም ዓጊትኩማ? ንሕጂ ንዓይ እንታይ ትብሉኒ ኣለኹም? ናይ መፍትሒ ገንዘብ ዲኹም ትብሉ ዘለኹም? ኣታ ባባ ከምኡ ዘይበሃል። እዚ ሓወይ እንታይ መሲልካ? ባባ ብጣዕሚ እዩ ተጫራቓይ። ኣብ ገዛ ኣፍና የኽድነና። ተጫራቓይ። ዕድለኛ ኢኻ ምስ ባባ ምርኻብካ። ሰምዑ እንደ ዘለኹ። በል ፈልጣ እየ። ብዛዕባ ክዘራረበኩም እኮ እየ ደልየ ነይረ። ግን ደሓን መጽያ ካብ በልካ ኣነ እውን ንሰናይት ምርካብ ይሕሸኒ። ኣይትሰንብዱ። ጽቡቕ ገይረ እየ ዝፈልጣ። ጋሻ ኣይኮንኩን። እምበኣር ጽቡቕ ጌርካ ትፈልጣ ኢኻ። እሞ እንታይ፣ ጽቡቕ ጌርካ ትፈልጣ ኢኻ? ጽቡቕ ገይረ ዝፈልጣ ኣለኹ። እሞ ንኺድ ሕራይ። ንኺድ ሕራይ። እሞ ንኺድ ሕራይ። ሕራይ ንኺድ፣ ወ፣ እስኪ ንኺድ፣ ወ። ወ፣ ወ፣ ወ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ ደሓን ዲኻ? ገጽክን ኣይተበርሃኒ። ማይ፣ ምግቢ እኮ ኣይትብላንን። ሕጂ እኮ እየ ኣትየ። ተሲእኺ ተወጻእኽስ ከኣ ማይ ተምጽለይ መሲሉኒ። ደሓን ጓለይ፣ ምስ ወለድኪ ክትፈልጢ ኢኺ። ውላድ ዋዛ መሲሉኪ። ቁሩብ ከሻቐልዮም ኣይትብልን ዲኺ? እወ ሓቅኺ። ደሃይ ዘይምግባረይ ሞባይለይ ቻርጅ ስለ ዝወዳእትኒ እየ። ቀልጢፈ ክምለስ ስለ ዝሓሰብኩ ድማ ብዙሕ ኣይተገደስኩን። ድሓር ከኣ መንገደይ ስለ ዝቐንዓለይ እየ ቀጺለ። ይቕሬታ። ሓቅኺ። ንዓኺ ቀሊል ኮይኑ ተሰሚዕኪ ምሽ? ገዛና ግን ብጣዕሚ እዮም ተሻቒሎም። ኣነ እንተዝኸውን ፈጺመ ከምዚ ምገበርኩን። ንቑሕ ትብሎ ሰብ ከምዚ ክገብር ግን ኣየመልክዓሉን እዩ። እወ። በሊ ደሓን፣ ናተይስ ይጽንሓለይ ደሓን እሞ። ነቦኺ ግን ኣዝዩ ተሻቒሉ ስለ ዘሎ ኣብ ብርኩ ወዲቕኪ ይቕረ ሕተቲ። እወ፣ ብቴስታ ክኣትወኪ እዩ። ጠባይ ባባ ዝረሳዕክዮ ትመስሊ ኣለኺ። ጋሻ ዓሻ ኢልካ ዝሕለፍ ኣይኮነን። እዋ፣ እንታይ ስጋዕ ዘህረም ዘጽንሕ ኣለኒ? ሃገርገር ዝብል ገዛ ዶ የለንን? ንኸምዚ ወዲ ከምዚ ክጠቕመኒ እየ ድማ ኣጥርየዮ። ዋ፣ ዳሕራይ ክባገድድ። ዋ፣ ክንዲ ተጋግየ ምባል ድዩ? ኮፈሊ። ዋ፣ ሃለውለው እዩ ዝኸ። ዋ። ኣበይና እዛ ቆልዓ? ለባም እናበልናያሲ። ኣይ ባባ። ሰናይት ጓለይ። ባባ። ዋ። መሓሪ? ሰና። ዋ፣ በየን መጺኻ? ምስ ባባ ዳ በየን ተራኺብኩም? ትፋለጡ ዲኹም? ኮፈ። ኣይፋለይ። ሞባይልኪ ቻርጅ ምስ ወደእ ምሸ ናምበር ናይ ኣቦኺ ሂብክኒ? ኣሃ፣ ወሊዎ ሓቅኻ። ብዝኾነ ስራሕ ኣቋሪጸ ከመስግን ኢለ እየ መጽየ። እዚ ዝገበርክዮ ኩሉ ወጻኢ ዘሎ ሕብረተሰብና ክስዕቦ ዘለዎ ሰናይ ግብሪ እዩ። እ? ኣየናይ እዩ ክሰዓብ ተደልዩ? እቲ ስድራኻ ክትርኢ ኢልካ መጺኻ ፈቐዶ ምህላልን ምዝላልን ድዩ ዋላ ካልእ ኣሎ እዩ? ንሕና እኮ ጓልና ጠፊኣ ከብድና ኢና ሓቒፍና ቀኒና ተሻቒልና። እዋ፣ ባባ፣ ንምንታይ ትሻቐሉ? ኣነ ቆልዓ ድየ? ኦ፣ ንዓናስ ጓል 3 ዓመት ቆልዓ ኢኺ መዓረይ። ወ። ንሕናስ ትሰርሒ ኣለኺ ኢና ዝበልና እምበር ፈቐዶ ዛእ ትብሊ ዘለኺ ዶ መሲሉና እዩ? እዋ። ፈሪሕና ዶ ክንመውት ኢና? እዋ። ዛእ ክብል ኢኻ ቀንየ? እንታይ ደኣ? ኣቲ ሰናይት ሓፍተይ፣ ክንዲ ይቕሬታ ምባል ድዩ? ንዓኺ ክንደሊ ዘይኣተናዮ ቦታ እኮ የለን። ብፍላይ ባባ። እዋ፣ ንሳን ንብረታን ኣበይ ኣትያ ኢሉስ ጽልል እኮ ኢሉ። ደሓን ኣጆኺ መብራተይ። ፈሪሕና ኣይንመውትን ኢና። ኣይንፈርሕን። ንሕና እኮ ወሊድናኩም እምበር ኣይወለድኩምናን። ንዓይ ካብዛ ጉዳይ ኣውጺኹም ቀጽሉ። ኣነ ሰናይት ለባም እያ፣ ናብ ትኸዶ የብላን ኢለ ነይረ። እወ። ዋላ ኣነ ከምኣ ኢለ ነይረ። ዋላ ኣነ። ዋ። ዋላ ንስኺ። ኦኬ። እንታይ ዝበልዎ ስልብጥ ስልብጥ ደኣ እዩ እዚ? ኣበይ ደኣ ኣሎ እቲ ትፍክሮ ዝነበርካ? ብቴስታ ክሃጅማ እየ ዶ ትብላ ኣይነበርካን እንዳ? ለከ፣ መሰለ መሲሉና እዩ። እ? እሞ ክቡራት ስድራ፣ ኣነ ንሰናይት ከመስግን፣ ንዓኻትኩም ድማ ኣምላኽ ንሰናይት ትመስል ውላድ ስለ ዝሃበኩም ዕድለኛታት ኢኹም ክብል እየ መጽየ። መሓሪ ሓወይ፣ እዚ እኮ ምስጋና ዘድልዮ ኣይኮነን፣ ናይ ኩላትና ሓላፍነት እዩ። ከም ዜጋታት ድማ እጃምና ንምብርካት እዩ። ደሓር ከኣ ናይ በይነይ እኮ ኣይኮነን፣ ናይ ብዙሓት ኤርትራውያን እዩ። ወይለይ፣ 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 ኣንቲ ሰናይት ጓለይ፣ ሎሚ ኸ ከምቲ ኩሉ ግዜ ትገብርዮ ነበርኪ ክትመጺ ከለኺ፣ እ? ንኣሕዋትኪ ዝሰደድዎ ንጽጉማት ተባሂሉ ገንዘብ ተማሊእኺ ዲኺ? እ? እወ፣ ከምኡ ድዩ? እወ፣ ሒዘ መጽየ። መሓሪ ብዝሓገዘና መሰረትን ምስ ምምሕዳራት ተሓጋጊዝና ድማ ገለ ገለ ጠወርቲ ዘይብሎም በተኻት ወለዲ ረኺብና እቲ ካብ ኤርትራውያን ኣሕዋትና ዝተዋጽአ ገንዘብ ኣረኪብናዮ። ኣንበሳ፣ ኣንበሳ ጓል ደቦጭ፣ ፍርዙን። ናይ መን ደኣ ክትወስዲ፣ ናተይ ትወስዲ እሞ። እሰይ፣ እሰይ። ስምዒ እንዶ ሰኒ ጓል። ኣንቲ እሞ ኣብቲ ዘምጻኽዮ ወረቐት ደኣ ደቦጭ ዝብል ኣየንበብክን? ባባ፣ ንጽጉማት በተኻት እኮ እያ ትብል ዘላ። በተኽ ዲኻ እስኻ? ኣንቲ እንታይ በተኽ እዚ ብሩኽ በልዮ? ኩሉ ሓደ ብቱኽ ምስ ኮንካ እንዲኻ ትብተኽ ግዲ። ስለዚ ኣነን ኣዴኽን እኮ ርኢኽኒ ብናፍቖትን ሻቕሎትን እኮ ከብድና እኮ ኢና ሓቒፍና ነይርና። እ? ከብድና ሓቒፍና ነይርና። ቀልጢፈ ዝምለስ መሲሉኒ ከይነገርኩኹም ምኻደይ ይቕሬታ። ኣይትሓዙለይ ፋኑሳት ገዛና። ስቕ ደኣ በሊ። ኣይነፊስና እንዲና ቀኒና። እ? ፋሽ፣ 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 ፋሽ ኢልና። እዋይ፣ ኣንቲ ሰኒ ጓለይ፣ ንስኺ ዘይኮንኪ፣ ኣይ ንሕና እንዲና ደኣ ካብቲ ሰናይ ተግባር ጠፊእና ዘለና። በሊ ምጥፋእኪ ከምኡ እንተኾይኑሲ ኣይትሓዝልና። እዋይ። ኣይትሓዝልና፣ እኮ ክፉእ ኢና ክንሓስብ ቀኒና። ካብ ወጻኢ ንስድራ ኢላ መጺኣስ ምስ ኣጉባዝ ትዕንድር ኣላ ዲኹም ክትብሉ ቀኒኹም? ስም ክትረኸብ እዛ ጓለይ፣ ተመስገን፣ ክንደይ ጉድ ኢና ንርኢ ዘለና፣ እ? ካብዞም ገለ ገለ ዝመጹ ርኢኽዮም እንዲኺ፣ ነዚ ጭዋ ባህልና ክዘርጉ ሒኽ ዝብሉ ዘለዉ። በሉ ኣነ ናይዛ ኩላ ዝገበርኩዋ ሓጢኣት ርኢኺ ሎሚ ተደቢሰ ኣለኹ። እዋ፣ ባባ፣ እዚ ብስደት ዘሎ ህዝብና እኮ ገንዘብ ስለ ዝበዝሖ ወይ ክረአ ኢሉ ኣይኮነን ዝሕግዝ። ኤርትራዊ ሓላፍነቱ ከተግብር እዩ። ደሓር ከኣ መጺኡ ተተዘናግዖ እውን እኮ ኣይጽላእን እዩ። እቲ ቀንዲ ነገር ከኣ ምስ ዓድኻን ስድራኻን ዘለካ ርክብ ምሕያል እዩ። ናይ ብሓቂ፣ ደቦጭ፣ እዛ ሃገር ዕድለኛ እያ። ንሕና ድማ ውሉዳት እዛ ዕድለኛ ሃገር ምዃንና ክንኮርዕን ክንሕበንን እዩ ዘለና። እዚ ሓሳብ ዋላ እኳ ሰናይት እንተበገሰቶ፣ ናይ ብዙሓት ኤርትራውያን ኣሕዋታ ሓሳብ እዩ። ስለዚ ዝሃበ እዝጊ ይሃቦ። ምርቓ እዞም ከይድናዮም ዝጸናሕና ወለዲ ከኣ ይብጻሓዮም። ሓቅኻ፣ ዝሃበ እዝጊ ሃቦ። ኣነ ከምኣ እንድየ ዝብል ነይረ። ወረ ነናትና እንጀራ የብልዓና ኢለ እውን ይጽሊ እየ። እሞ ሰናይት ሓብተይ፣ እዚኣ ብስም እዛ ንጽጉማታ ሓገዝ ዘበርከትክላ ንኡስ ዞባ ንዓኽን ነቶም ኤርትራውያን ብጾትክን ዝተዳለወት እያ። እውይ፣ ኣንታ መሓሪ ሓወይ፣ እዚ እኮ ዓቢ ነገር ኣይኮነን። ግቡእና እንድዩ። ንዓኹም ቀሊል እዩ ዝመስል። ግና ዓቢ ስራሕ ኢኹም ሰሪሕኹም እሞ ዘውጻኹሞ ተከኣልኩም በልልና። ኣመስግንልና። ኣረ፣ ኣነ እኳ ናይ ተለኣኻይ ተመሪቐ። ኣይ፣ ወይ፣ ትምረቕ ወይ። በሊ፣ እዚኣ ንዓኹም ኣብ ኒዮ ትስቀል እያ። ንዓይ ድማ ኣብ ቤት ጽሕፈተይ ትስቀል ሓንቲ ክሰኣል። ሕራይ። ንዓ ዝሓወይ፣ ንዓ ሰኣለና። ኣነ ኸኣ፣ ጽናሕ ደኣ፣ ጽናሕ ደኣ። ኣነ ኸኣ ኣቦ እዛ ጅግና፣ እ? ሰናይት ስለ ዝኾንኩ ሪኢኻ በዚኣ ክሰኣል ኣለኒ፣ በዚኣ ምሰው፣ ምሰው፣ ሰኣለና፣ ሰኣለና። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም።